سلام، زي خبر كنن زي خبركم من ارتراو يعني فتوتن اب دياسبورا بانترنت اب يوتيوبن اب فيسبوكن كومون اوشت ارتران افريكان اب استفالة لي خالي كورنعاتنا ازي عالم كنكم نمدبات علنا ميديا ارترا تكاتاتلو زلكم كابزي كاب هاجر كندا اونتاريو كتما كيتشنر مس مسارحتي خبرن زعززن سلامتنا يبزحكم ابزينا يلوم معلتي حيزلكم قريبة زلقو ارستي ساوعت ندحنت هاجر نزبليو ازغا روسو زغالي تربا ما يزيد ليو عمقوت قنزلو هاجراوي ساوعت مخانو بزاقات عمز خيقل صالكم دلي زخبر كنن زخبركم من ايرتراويان ازيز او عزي من البات هاب كلتا كفالات كفافي لخو غربة داس بلني بتحاد وغن ساوعيت نمولو اهزبي ايرترا بزي افالا لين هيمانوت بزي افالا لين اوراجان ناي بيهرن بزي افالا لين اي صوتان ناي عدمن نمولو اهزبي ايرترا ابزغل تشحن عسران هاجر نخنا دحن ساوعيتي يغرب اللخو ازي نحنا ارتراويان نسلاس عمد ستوق عزنا يو قعزو اوش سلاس عمد كاز خفلنا ايو جزين جنزبن قلبتن تراي زي كوني واقع سسان حموشتن شح من اسيات كفيل نازل خونا ايونا سنتن بحقن تشاوي سلزلو نزي اب ايد وحدات تشاوي زلو بحقن حرنتن ناب حفاش هزبي ارتراخن مولسو اوشت ازمت زلو عمت عبرتعنا ايدني تتحزنا نخنسرح بزا اقات امزي زخبر اس او احتي اغرب لكم اللهو هزبي ارترا بزي مفللاي كاب شحن شعاتا ميتن سسان حادن كساب شحن شعاتا ميتن تسعان حادن عمت مرد نسلاس عمت رزين واقع خفيلو زرخبو ناس النت بطم ننويح كزيه مسانا ناتو قعزو عاد بيم زو سنحو قو حلالو اتي فتحين حرنتن تشوي سلزلو ازي باها كزينا وان ناتو خن مولسو ازي او عزي ام ود اتانا ازي كلتشين عصر شعاتن عمت مهرت نمولو هزبي ارترا غرب اللهو هزبي ارترا مولو هزبي ارترا قبل كل لغو تقري تقريدنيا بلين عفر سهو نارا كناما كال احدارب استفال عليو اوشتي ارترا زلو محبرا وين حيلتات استفال علي اوراجاتات كومون دك غلطاتن دك خبسان بحبار ايدن ايتو تحيزنا هاقرنا نمدحان كنسوقم كم زلنا بزي آقات امزي زخبر ايز عززي هاقر اوس او عيتي يغرب اللغو ابزلو تزغا اتم زلا على اجام زلكم حيلتات مكلغال ايرترا بحافشا حيل مدري حيل اير حيل بحري مس كلو اوشتهم زلو كفال ناي حيلتات مكلغال اوشت زمتسو زلو خلتشحن عسران هاجر نخان دحن بقسلو عمد كنقبرو بزا اقات عمزي زل على اوعيته يغربو لكم الله زخبركم جنرالات ارتراويان زخبركم ميجر جنرالات زخبركم بريغادر جنرالات زخبركم كولونيلاتن ليتنال كولونيلاتن زخبركم كابون تحت زلهم كساب كوبرال مرحت مسارع زلهم زخبركن زخبركمن بتغلى الله ابالات حيلتات مكلغال انكولي اوشت ارتراز لهم تقادلتن ابالات هاجر واغلغلوتن عزيز مصدر له عمت كابتي
ሃገርና ናብ ፀድፊ ተጋማጊማትሉ ዘላ ኸነድሕና እዛ ሃገር እዚኣ ንደቃ ትፅውዕ ስለ ዘላ ፃውዒት ናይዚ ሃገር እዚ ኣኽቢርናን ሰሚዕናን ሃገርና እነድሐነሉ ሰዓት ሕጂ ስለ ዝኾነ በቢ ዘለናዮ ነዚ ሃገር እዚ ናብ ዋናታቱ ክንመልስ ዘይተሓለለ ፃዕሪ እንገብረሉ ዓመት ምዃኑ በዚ ኣጋጣሚ እዚ ከዘኻኽር እደሊ። ከምኡ ናብ ኩሉ ኩርናዓት ናይ ኤርትራ ዘለኹም ኣባላት ዞባዊ ሰራዊት፣ ኣባላት ህዝባዊ ምልሽያ፣ ኣባላት ፖሊስ፣ ኣባላት ኢሚግሬሽንን ፀጥታን፣ ኣባላት ሃገራዊ ድሕነት፣ ኣብ ኩሉ ኩርናዓት ናይዚ ዓለም ዘለኹም ንመንግስቲ ህግደፍ ብዝተፈላለየ መንገዲ ተገልግሉ ዘለኹም ዜጋታት እዚ መንግስቲ እዚ ናትኩም መንግስቲ ኣይኮነን። ናትኩም መንግስቲ ከተምፁ፣ ሃገርኩም ከተድሕኑ፣ እቲ ኩሉ ሕድሪ ስዋኣትኩም ሕድሪ ቦታትኩምን ኣያታትኩምን ከተተግብሩ እዚ ሃገር እዚኣ ኸ ካብቲ ብሓደ እግራ ጠጠው ኢላትሉ ዘላ ብክልተ እግራ ደው ከተብልዋን ከም ዓለማ ንቅድሚት ገፃ ንክትከይድን በዚ ኣጋጣሚ እዚ ዝኸበረን ዝዓዘዘን ፃውዒተይ የቕርበልኩም። ከምኡ ውን ኣብ ውሽጢ ኤርትራ ዘለኹም ሚኒስተራት፣ ሰብ መዝታት፣ ኣብ ዝተፈላለየ ቦታታት ዘለኹም ሰራሕተኛታት መንግስቲ፣ ኣብ ደገ ዘለኹም ወከልቲ ናይ ስርዓት ህግደፍ ኣምባሳደራትን ቆንስላትን፣ ከምኡውን ኣብ ዝተፈላለየ ኩርናዓት ናይ ዝዓለም ዘለኹም ማሕበረኮማት ኤርትራውያን፣ እዚ ዝመፅእ ዘሎ ዓመት ናይ ለውጢ ዓመት ክንገብሮ ናትና ክንገብሮ እቲ ተሰዲዱ ዘሎ ህዝቢ ናብ ዓዱ ዝኣትወሉ እቲ ዝፈረሰ ገዛውትና ዝህነፀሉ እቲ ኣዝዩ ዝፀመአ ጎረሮና ዝረውየሉ እቲ ኣዝዩ ዝተጠልቅዐ ከብድና ዝፀግበሉ ዓመት ንክንገብሮ ሕጂ ዓኾኻይ ዓኾኻይ ስርዓት ግፍዒ ውፃእ ስርዓት ፍትሒ እቶ እንብለሉ ግዜ ስለ ዝኾነ ከምቲ ኣቦታትናን ኣባሓጎታትናን ዝብልዎ ዝነበሩ ንሕና ኤርትራውያን ፀባ ሓንቲ ላምን እቶት ሓንቲ ግራትን ኢና ዝበልዎ ብዘይ ምፍልላይ ኣስላምን ክርስትያንን ብዘይ ምፍልላይ ኣውራጃታት ንቅድሚት ገፅና ክንከይድን ሃገርና ኸነድሕን ደጊሜ ደጋጊሜ ሃገራዊ ፃውዒተይ ንድሕነት ሃገር ይቕርብ ኣለኹ። ኦ ዝኸበርኩም ላዕለዎት ኣዘዝቲ ጀነራላት፣ ካብ 1991 ክሳብ ሕጂ ጥራይ 28 ዓመት ኮይኑ ኣሎ። ኣብ 1991 ዝተወልደ ህፃን ተመርዒን ወሊድን ዘሚድን ጥራይ ዘይኮነ እቲ ብሂወት ዘሎ ምናልባት 2-3 ቆልዑት ወሊድ ኣሎ። ኣብ ውሽጢ እዚ 28 ዓመታት ክንደይ ዝኣክል ካብ ህዝቢ ኤርትራ የተሰዲዱ ናብ ኢትዮጵያን ናብ ሱዳንን ብመንገዲ ናይ ኢትዮጵያ ገይሩ ዝኸደ ብመንገዲ ናይ ሱዳን ገይሩ ዝኸደ ክሳብ ሕጂ ኣብ ማዓስከራት ስደተኛታት ተራእዩ ዘይፈልጥ ስደተኛ ኣዕለቕሊቕሉ ኣብ ዘሎ ግዜ ክሳብ ዚ ሰዓት እዚ እውን ብዝተፈላለዩ ኩርናዓት ሃገር ጠንጢኑ ዝወፁ ዘሎ ውልቀ ሰብ ጥራይ ዘይኮነ ስድራ ቤታት ዝጠፍኡ ዘሎ ግዜ ስለ ዝኾነ እዛ ሃገር እዚኣ ሰብ ዘይብላ ከይትተርፍ ፅባሕ ንግሆ እቶም ትማሊ ሰጒጉና ዘውፃና እዮም ስዩም ዓብዶ ስዩም ንእሽተይ ኣቢልና ስዩም ዓቢልና ዝሰጎግና እዮም ጸላእቲ ህዝቢ ኤርትራ ዝነብሩ ሓይልታት ውጥም ቅልቅል ዝብልሉ ዘለዉ ግዜ ስለ ዝኾነ ሰብ ዘይብላ ሃገር እንተዳ ኮይና ንምውራራን ንምጉባጣን እውን ዝሓሸ ዕድላት ስለ ዝኾነ ህዝብናን ሃገርናን ከነድሐነሉ ዝግባአና ግዜ ሕጂ እሞ ፃውዒተይ ደጊሜ ደጋጊሜ ናብ ሙሉእ ሓይልታት ምክልኻል ኤርትራ እመሓላልፍ ኣለኹ። ኣብዝ ሓለፈ 21 ካብ 1991 ክሳብ ሕጂ ብፍላይ ካብ 2001 ክሳብ ሕጂ እዚ ኩሉ እዚ እዚ ሃገር እዚኣ ረኺባቶ ዘላ ኣድራዕን መከራን እዚ ሃገር እዚኣ ዋንነታ ናይ ሓደ ውልቀ ሰብ ጥራይ ኮይና ኣብ ዘላትሉ ግዜ ሓደ ሰብ ከም ቃሕ ዝበሎ
ዘመሓድረሉ ዘሎ ግዜ ስለ ዝኾነ እዚ ሃገር እዚኣ ናይ ህዝቢ ዋናታታ ደቂ ህዝቢ ስለ ዝኾኑ ናብ ህዝቢ ክንመልሳ እቲ ፃውዒተይ ብዝለዓለ ደረጃ ይቕርብ ኣለኹ። ኣብ ከምዚ ዝኣመሰለ ግዜ እምበኣር ንሕና ኤርትራውያን እቲ ኩሉ ዝሓለፈ ዓመታት ብዘካ ብኽያትን ጋዓሮን ተዘይኮይኑ ዕልልታ ዘይነበሮ ሃገር ብዘካ ብኽያትን ስደትን ዝኾነ ይኹን ፍስሓ ዘይብሉ ሃገር ሓንቲ ስድራ ቤት ንፈውሱ መሓላ ኣብ ኤርትራ ምስ ደቃ ማኣዲ ቅሪባ ተባሪኻ ዘይትበልዓሉ ዘሎ ግዜ ኣዝዩ ዘተሓሳስብ ስለ ዝኾነ ብምሉእኩም ሓይልታት ምክልኻል ኤርትራ ኩልኹም ነዚ ስርዓት እዚ ተገልግሉ ዘለኹም፣ ንሓደ ውልቀ ሰብ ትሕልው ዘለኹም፣ ኣብ ዝተፈላለየ ደባት ዘለኹም ሓይልታት ምክልኻል ኣፀቢኩም ክትሓስቡን ምስ ነብስኹም ክትመራመሩን ኣብ ገዛኹም ኮንኩም ክትስኡን ክትድቅሱን ክትበልዑን ክትሰትዩን ከለኹም ኩሉ ግዜ ደጊምኩም ደጋጊምኩም ክትሓስብሉ ዝግባእ ግዜ ሕጂ እዩ። ዝኸበርኩም ሓይልታት ምክልኻል ኤርትራ፣ ካብ ዓሰብ ክሳብ ቃራ ተዘርጊሕኩም ዘለኹም ምብራቃዊ እዚ ካብ ሰንዓፈን ዓዲ ኋላን ክሳብ ናቕፋ ተዘርጊሕኩም ዘለኹም ሓይልታት ማእከላይ እዚ ካብ ኦም ሓጀር ክሳብ ቃሩራ ተዘርጊሕኩም ዘለኹም ምዕራባዊ እዚ ምስ ምክትታል ደባት ምስ ኩሎም ሓለፍትኹም ምስ ኩሎም ኣዘዝትኹም እዛ ሃገር እዚኣ ናብ ዋናታታ ክትመልስዋ ካብ መቃብር ኮይኑ ዘድምፅ ዘሎ ድምፂ ስዋኣት ይፅዋዓኩም ኣሎ። እዚ ፃውዒ እዚ ድምፅቶም ዝተሰውኡ ድምፅቶም 65,000 ድምፅዞም ኣብዚ ናይ ዶብ ኩናት ዝጠፍኡ መንእሰያት ካብ መሬት ተሲኡ ድምፆም ይጓዝም ኣሎ። ሰላም ይብሉ ኣለው፣ ሓርነት ይብሉ ኣለው፣ ፍትሒ ይብሉ ኣለው፣ ሃገር ይብሉ ኣለው። ደሞም ደመ ከልቢ ከይከውን እዞም ጠፊኦም ዘለዉ ካብኡ ገይሮም መታን ከይጠፉ እዚ ፃውዒ እዚ ናብ ሙሉእ ህዝቢ ኤርትራ ብፍላይ ከዓ ናብ ሓይልታት ምክልኻል ብዝለዓለ ደረጃ ከቕርቦ ከለኹ ዓብዪ ሓላፍነት ዓብዪ ግደ ዓብዪ ስኸም ኣብ ዝባንኩም ከም ዘሎ ከተሓሳስብ ደሊ። ናይቲ ማለት ትዝታ ንዓና ነዞም ኣብዚ ዕድመ ዘለና ነዊሕ ኣይኮነን። ኩልኹም ኣዘዝቲ፣ ኩልኹም ኣመሓደርቲ፣ ኩልኹም ሚኒስትራት ኣብ ዝተፈላለየ ፅፍሕታት ዘለኹም ምዝ ስርዓት እዚ ደው ኢልኩም ክሳብ ሕጂ ትኸዱ ዘለኹም ንድሕሪ ተመሊስኩም ነቲ ኣብ ርእስኹም ዘሎ ናስትሮ ምርምርዎ ኣብ 1970ታት ዝነበረ ተጋዳላይ ኣብ 1980ታት ዝነበረ ጉዕዞ ሰውራ ኤርትራ እንታይ መስል ከም ዝነበረ ጉያ ዘብዘብ ንሓርነት ናፅነት እንታይ መስል ከም ዝነበረ ነፍሲ ወከፍኩም ትዝክርዎ ጉዳይ እዩ። ንኣብነት እኳ ካብ 1978 ዓመተ ምህረት ካብ ቀዳማይ ወራር ብተኸታታሊ ህዝብን መሬትን ንምድሓን ዝግበር ዝነበረ ኩናት ዝኽፈል ዝነበረ ዋጋ ቀሊል ኣይኮነን። ካብ ቀዳማይ ክሳብ ሓምሻይ ወራር ዝነበረ ግዜ እንታይ መስል ነይሩ? ስለምንታይ ከምኡ ኮይኑ? ክንደይ ሰባት ተኸፊሎም? ኣብ ሻድሻይ ወራር 1982 ዕለት 15 ለካቲት ዝጀመረ ክሳብ ክንደይ ከቢድን መሪርን ኩናት ከም ዝነበረ ኣቶም ዝኸበርኩም ኣዘዝቲ ንድሕሪት ተናስትሮም መሊስኩም ኣፀቢኡኩም ክዝክርዎ በዛ ኣጋጣሚ እዚ ፃውዒተይ ክቕርበልኩም ደሊ። እቲ ተጋዳላይ እታ ተጋዳሊት ስለ ሓርነት ህዝቢ ኤርትራ ስለ ናፅነት ዛ ክብርቲ መሬት ክንደይ ዝኣክል ባህጊ ከም ዝነበሮ እስከ ከዘኻኽረኩም እስከ ብሻድሻይ ወራር ከመይ ዝኣመሰለ ኩናት፣ ከመይ ዝኣመሰለ ብልሒ፣ ከመይ ዝኣመሰለ ቅልጣፈ ነይሩ። ክሳብ ክንደይ ናይ ጸላእትና ውዲት፣ ክሳብ ክንደይ መፃወጥያ ናይ ላዕለዎት ሓለፍትን ኣዘዝትን ናይ ደርጊ ጥራይ ዘይኮነ ናይ ሶቪታውያን ኣማኸርቲ ዝተሓወስዎ ካልኦት ዝተፈላለዩ ሓይልታት ናይ ደገ ዝተዓደሙሉን ብቢልዮናት ዝቁፅር ኣፅዋርን ነፈርትን ዘመናዊ መሳርያን ዝዓጠቐ ሰራዊት ሓንሳብ ንህዝቢ ኤርትራ ንሰብራ ኤርትራ ሕምትል ሕምትል ኣቢሉ ክኸይድ
ዝሓሰቦን ዝወጠኖን ውጥን ቀይሕ ኮሆብ ክሳብ ክንደይ ዋጋ ተኸፊልዎ ይዝከረኩም ዘሎ ካብቲ ኩሉ ዝሓለፈ ካብ ቀዳማይ ክሳብ ሓምሻይ ወራት ዘይኮነስ ኣብ ሸሸ ወራት ጥራይ ክሳብ ክንደይ ፅንኩር ግዜ ከም ዝሓለፈ ኒን ተባሂላ ትመፀሉ ዝነበረት ግዜ መካይን ብዘይ መብራህትን ዝኩሉ ዓቐብ ክኸድኦ ከለዋ ፃዕዳ ክዳን ተኸድነ ቅድሚአን ክሓልፍ ክመርሐን ከሎ ይዝከረኩም ዘሎ እዚ መብራህቲ ላምፓዲና ዘይውላዓሉ መጋቦ ሓዊ ዘይኣጉድሉ ዋርድያ ውፅኦም ኣብ ጎቦ እንጀራ ስንክትሉ ዝነበሩ መጋቦ ኒን ክትመፅእ ከላ ተኩሲ ተኩሶም ሓዊ ዘጥፍእሉ ዝነበሩ እንደገና ሓዊ ዝውልዕሉ ዝነበሩ ግዜ ኣብቲ ናይ ሻድሻይ ወራር ምድላዋት ዝነበረሉ 30 መዓልቲ ደብዳብ ናይ ነፈርቲ ዘከረኩም ዶ ደብዳብ ናይ ነፈርቲ እኳ ንሕና በብክልተ በብኣርባዕተ ነፈርቲ ኢና ንፈልጥ ኣብቲ ናይ 30 መዓልቲ ብቐፃሊ ደብዳብ ዝነበረሉ 6 4 ነፈርቲ ብሓንሳብ መፅአን ንመሬትና ክኩዕቶኦ ከልዋስ ዝከረኩም ዶ ዝኸበርኩም ኣዘዝቲ ስለምንታይ እዩ ክሳብ ክንዚ ዝኣክል ዳ እሞ ትፅንዓት ናይ ተጋዳላይ እቲ ንመጥፍዕ ብርእሱ ብቴስታ ዝሃርሞ ዝነበረ ተጋዳላይ ብዘይ ምግናን ከምዚ ዝኣመሰለ ሂወትን ከምዚ ዝኣመሰለ ቃልስን ትምዓትን ክብርን ሓሊፉ ስለምንታይ ዳ እሞሎም እዩ ሃገር እናንቆልቆለት እናተሸጠት እናቦኽቦኾት ክትከይድ ከላ እዛ ሃገር እዚኣ ስለምንታይ ወዲ ሰብ ነባሪ ይኮነን ኣብዚ ዕድመ ዝበፂሕኩም ስሳ ጥራይ ዘይኮነ 70 ዓመት ዝሓለፍኩም ገዳይም ዝለዓልኩም ጀነራላትን ሓለፍትን ሰብ ንኸብዱ ጥራይ ኣይኮነን ዝነብር ገዛውቲ ረኺብኩም ዝብላዕ ረኺብኩም መካይን ረኺብኩም ዝስተ ረኺብኩም ካልእ መጋየፂ ናይ ዝዓለም ዝረኺብኩም ሰብ ንታሪኽ ዝነብር ንታሪኽ ሰብ ዝነብር ሕማቅ ኣሎ ፅቡቅ ኣሎ ፅባሕ ንግሆ ኣቦኻ ዝገደፈልካ እዩ ንስኻትኩም ከዓ ንደቅኹም ሕማቅ ትገድፍሎም ከም ዘለኹም ክትፈልጡ ክትክእሉ ኣለኩም ካሕሳ ንህዝቢ ኤርትራ ዘድልዮ ሰዓት ሕጂ እዩ ዝሓለፈ ሓሊፉ እዩ ናይ ይቕረ ይቕረ ተባሂሉ ዝሓለፈ ሓሊፉ ናይ ሩባ ዘሎ ውሕጅ ሰዶ ናይ ጎቦ ዘሎ ከዓ ንፋስ ሰዶ ኢሉ ህዝቢ ኤርትራ ሃገር ኣድሕኑ ትብለኩም ኣላ ሕጂ ብዛ ሰዓት እዚኣ ዝኸበርካ ህዝቢ ኤርትራ ዝኸበርኩም ሓይልታት ምክልኻል ኤርትራ ዝኸበርኩም ኣዘዝቲ ሰራዊት ትማል ዝስራሕ ዝነበረ ምስ ሓፃውን ዝዓብኹም ንታንኪ ብታንኪ ትጭፍልቁ ዝነበርኩም ተኣምር ታሪክ ዝሰራሕኩም ብሓደ ሰብኣይ ሓደ ሰብኣይ እዚ ሰብኣይ እዚ ንኤርትራ ማዕረቕ ሞት ገይሩ ዝሰሪሕዋ ብሓደ ሰብኣይ ብትእዛዝ ናይ ሓደ ሰብኣይ ሃገር ጠፊኣ ህዝቢ ጠፊኡ ልዕሊ 350 360 ዝኸውን ቤት ማእሰርቲ ኣብ ኤርትራ ተሰሪሑ ዩኒቨርሲቲ ተዓፂው ኣገልግሎት ኣብ 1994 ዓመተ ምህረት ን18 ኣዋርሒ ተባሂሉ ክንደይ ዓመት ኮይኑ ኣሎ ቀዳማይ ዙር ካልኣይ ዙር ጥራይ ዘይኮነስ እቶም 20-30 ዙርያ በፂሖም ዘለዉስ ኣብየ ኣለዉ ሳዋ መሰጋገሪት ኮያ ሳዋ ተሰጋጊሩ ካብ ሳዋ ምስ ተመደበ እንተንሱዳን እንተንኢትዮጵያ ጠፊኡ እኳ እዩ የለን እኳ ሰራዊት የለን እኳ ተሃገራዊ ኣገልግሎ ዝበሃል እኳ የለን እቶም ተሪፎም ዘሎ በፃብዒ ዝቆፀሩ ተዘይ ኮይኖም ጠፊኡ እኳ እዩ ዝመንሰይ ስለምንታይ ጠፋ ኣሎ ዝመንሰይ ፀጊቡ ድዩ ዝኸይድ ዘሎ ዝመንሰይ እዚ ኣብ ሃገር ስራሕ እንድሕርልዩ ኣብ ሃገር ሰላም እንድሕርልዩ ኣብ ሃገር ምንቅስቃስ ናይ ንግዲ እንድሕርልዩ ኣብ ሃገር ዝኾነ ይኹን ሕረስ ሓርስታይ ንገድ ነጋዳይ ዝበሃል ተምሃር ተምሃራይ ዝበሃል ኣዋጅ እንድሕርልዩ ስለምንታይ ካብ ሃገር ከምዚ ገይሩ ይወፅእ ኣሎ ዝነፍፅ ኣሎ እዚ ክሕሰበሉ ዝግብኦ ጉዳይ እዩ መንእሰይ ጠፊኡ ሃገር ጠፊኡ ህዝቢ ጠፊኡ ሰብ ዘይብላ ፕላኔት እናኾነ ትኸይዳ ኣላ እዚ ሃገር እዚኣ ዋጋ ተኸፊልዋ ረዚም ዋጋ ተኸፊልዋ እናሃለወ እዚ ኩሉ ዝሓሊፉ እቲ ስደት ሓሊፉ እዞም ካብ ሃገር ዝተሰዱ መንእሰያት ብምሉኦም ዳርጋ ልዕሊ ፍርቂ ጠፊኦም ኣብ ሲናይ ተሸይጦም ኮላሊቶም ተሓሪዶም ተጠቢሖም ተቕጥቂጦም ተሸይጦም ዝተረፉ ብልብያ ክሰጉሩ ኣብ ባሕሪ ጥሒሎም ስድራ ቤታት ኮይን ኣብ ባሕሪ ጥሒለን ኣደ ምስ ሰለስተ ደቃ ሰብኣይን ሰበይቲ ምስ ሰለስተ ኣርባዕተ ደቆም ሓሙሽተ ስድራ ቤት ብሓንሳብ እኳዮም ኣብ ሜዲትራንያን ኣትዮም ኣብ ሜዲትራንያን እኳዮም ተንፅ ጥርሳት ዝነበረ ኣብቲ ባሕሪ ሓሪሰን እዚኦም ካቶም ዕድለኛታት ዝበሃል እዮም ኣብ ማእከላይ ምብራቅ ከይዶም
ነቲ ኩሉ ሓፂር እንትሪ ኳላታት ሰጊሮም ናብ እስራኤል ዝኣተውን ናብ ጥልያን ናብ ኤሮጳ ዝኣተውን እዚኣቶም ዕሽር እዮም። ዝበዝሕ መንእሰይ ግን ጠፊኡ። ስለምንታይ ጠፊኡ? እሞ ድምፂ መጥፊዕን ድምፂ ነፋሪትን ኣብ ዘይብሉ ግዜ ኣይ ሰላም ኣይ ኩናት ኣብ ዘለወሉ ግዜ ዝኸበርኩም ኣዘዝቲ ሰራዊት እቲ ኩሉ ግዜ ዝዝመር መዝሙር ናይ ሂግደፍ መዝሙር ወያነ ክትመፅያ ወያነ ክትወርር እያ ወያነ ትዳሎላ ምልሻ ዕጠቕ ህዝቢ ኤርትራ ዕጠቕ ወዲ ሓምሳ ወዲ ስሳ ወዲ ሰብዓ ዕጠቕ ፀላእ መፀኩም ኣሎ ከምቲ ንቆልዓ ዝብኢ መፀካሎ ገዛኻ እቶ ትብሎ ከምኡ ገይሩ ዝዓበየ ኣብቲ ገጠር ናይ ቀደም ሕጂኻ ልክዕ ብስግኣት ናይ ወያነ ህዝቢ ኤርትራ ጀሆ ጌርካ ብስግኣት ናይ ኣሜሪካ ንህዝቢ ኤርትራ ጀሆ ጌርካ ንክንዲ ዝኣክል 29 ዓመት ብሓደ መዝሙር ከምዚ ዝኣመሰለ ህዝቢ ተቆሪኑ ክነብር ዓገብ ኣዝዩ ኣሸጋሪ እዩ። ከምዚ ዝኣመሰለ ጉዳይ ንሕና ኤርትራውያን ደቂ ሼክ እብራሂም ስልጣን ደቂ ወልደኣብ ወልደ ማርያም ደቂቶም ኣዝዮም ሓያላት ኣቦታት ዝነበሩና እንከለና ኣሕዋቶም ጀጋኑ ትማሊ ታሪክ ዝሰርሑ ኣብ ዝተፈላለየ እዋን ኣብ ዝተፈላለየ ኩናት ዋጋ ዝኸፈሉ ጀጋኑ ኣዝዮም ተኣምር ዝሰርሑ ኤርትራውያን ኣሕዋቶም ኢኹም ኣብ በረኻ ገዲፍኩም መፂኹም ኣብ ናቕፋ ተሰዊኦም ኣብ ባርካ ተሰዊኦም ኣብ ሓልሓልካ ተሰዊኦም እዮም። ኣዝዮም መስተንክር ዝሰርሑ ዝነበሩ ታንኪ ሒዞም ጥራይ ዘይኮነስ ካላሽን ሒዞም ኣብ ታንኪ ዝስቀሉ ዝነበሩ ኣፅዋር ዘይነበሮም ታሪክ ዝሰርሐ ሰውራ እዩ። እዚ ሰውራ እዚ ናትና ናይ ህዝቢ ኤርትራ እዩ። ሰውራ እዚ ከምቲ መጀመርታ ዝሰውራ እዚ ብጥራይ ኢዱ ክብገስ ከሎ ንፀላኢ ብብረቱ ብጥይቱ ዝበለ ነቲ ክልሲ ሓሳብ ናብ ነገራዊ ሓይሊ ዝቀየረ ኣብየ ኣሎ ሰብ እዚ ኣብየ ኣሎ። ኣብ ሰሜናዊ ምብራቅ ሳሕል ገዲፍኩም ኳ ኹም መፂኹም ኣብ ማይ ካላሽን ተቐቢሩ ባዶ ኣውክብ ተቐቢሩ ኣልጌን ተቐቢሩ ኣብ ናቕፋ ኣብ ግሎብ ኣብ ሪጎሌ ኣብ ሓልሓል ተቐቢሩ ኣብ ፊኒክ ተቐቢሩ ኣብ ኣርያ ሪጎለ ተቐቢሩ ኣብኡ ኳይ ተቐቢሩ ዘሎ ነዚ ዝተቐብረ ዕፅምትን ህይወትን ነዚ ረሲዕኩም ሎሚ ኣብ ረብሓ ናይ ምግብን ኣብ ረብሓ ናይ ገዛን ሓለውቲ ናይ እስያስ ክትኮኑ ኣዝዩ ብታሪክ ዝሕትት ጉዳይ እዩ። ዝኸበርካ ህዝቢ ኤርትራ ን28 ዓመታት ተቐጥቂጥካ ከምዘይትዛረብ ፍኒሕኒሕ ከምዘይትብል ኣብ ጀሪካን ከም ዝኣተወ ታንጭዋት ዓፂኻ ትነብር ዘለኻ ህዝቢ ኤርትራ ሕጂ ካብ ድቃስካ ተባራብር። ወጋሕታ ክኸውን ኣሎ፣ እቲ ብርሃን ይቐድድ ኣሎ፣ ከብዲ ኣድጊ ይኸውን ኣሎ። ኣብ ከምዚ ዘለናያ ግዜ እምበር ሕጂ ስርዓት እዚ ናይ መወዳእታ ኣሪጉ እዩ። ስርዓት ግደፍ ኣሪጉ እዩ። ነታ እርጋኑ ዘላ ኩነታት ክልቅበላ ዕድሜ ከናውሓላ ዝኽእል ሓደ ኢንፊዥን ይውድእ ካልኣይ ኢንፊዥን እንዳምፅእ ህይወቱ ኣብ ዝልቀበሉ ዘሎ ግዜ ንሱ እቲ ገበነኛ ኣዝዩ ንህዝቢ ኤርትራ ዝረገፀን ንህዝቢ ኤርትራ ዝፀረፈን ዘዋረደን ዝነዓቐን ኣብ ርእሲ ህዝቢ ኤርትራ ዝሸነን ሕጂ ንሱ ስልጣኑ እኪሉ ስልጣኑ ናብ ወዱ ክሕልፈሉ ዝሸባሸበሉ ዘሎ ግዜ እቶም ኣብ ስልጣን ናይ ወዱ ዕንቅፋታት ከየምፅኡ ፅባሓ ንግሆ እቶም ዝተረፉ ጀነራላት ዝቕርመሉ ዘሎ ግዜ እዩ። ኩልኹም ከዓ ክቕርመኩም እዩ። ምክንያቱ ናይ ኢሳያስ ስራሕኩም እዩ። ኢሳያስ ኣቐዲሙ ዝቕድም ኮብራ ስለ ዝኾነ ኣቐዲሙ ዝናኸስ ተመን እዩ። ኣብ ኢሳያስ ንሕስያ ዝበሃል ነገር የለን። ኣገልግልኒ እዚ ከም ዝኣመሰለ ውዕለት ኣለዎ ናተይ ከምዚ ገይርለ እዩ ከምዚ ሓሊለ እዩ ኣብ ዝኾነ ይኹን እዋን እውን ካብ ከምዚ ኣድሕንኒ ዝብሎ ኢሳያስ የለን። ኢሳያስ ፈታዊ ዝበሃል ነገር የብሉን። ኣብ ዕላሙ ነታ ዕላሙኡ ዝኾነ ትኹን ነገር ቀልጢፍካ ናይ ምምንካል ኩሎም እዚኦም ተሓለፉ ብኸምኦም ሓሊፎም ብምሉኦም እወ ትማሊ ኣብ ሰላም ክነብር ስለ ዘይክእል ኢሳያስ ብዘካ ኣብ ዕግርግር ተዘይኮይኑ ኣብ ህውከት ተዘይኮይኑ ኣብ ሰላም ዝነፍሶ ንፋስ ህዝቢ ዝተሓወሶ ንፋስ ኣብ ከምዚ ኢሳያስ ክነብር ዘይክእል ሓደ ኣዝዩ ሓደገኛ እዩ።
ከምኡ ስለ ዝኾነ እምበር ሕጂ ናፅነት 1991 ምስመፀ ሙሉእ ህዝቢ ኤርትራ ክዕንድር ከሎ፣ ሙሉእ ህዝቢ ኤርትራ ክዕልል ከሎ፣ ሙሉእ ህዝቢ ኤርትራ ክስዕስዕ ከሎ ኢሳያስ ኣብ ውሽጡ ግን ካልእ እዩ ነይሩ። ምክንያቱ ኣብቲ እዋንቲ ህዝቢ ኤርትራ ንናፅነት ጥራይ ኮነ ተቃሊሱ፣ እንከሎይ ንሓርነት እዩ ተቃሊሱ። ንሓርነት ክቃለስ ከሎ ካብቲ ባህጉ ሓደ ቅዋም ክትግበር ኣለዎ፣ ቅዋም ክሕንፀፅ ኣለዎ። ሙሉእ ህዝቢ ኤርትራ ተኸቲዑካ ነቲ ቅዋም ኣፅዲቕዎ እዩ። ኣብቲ ግዜ እቲ ኣብ 1994 ክሳብ 96 ይዝከረኩም ዘሎ ዝኸበርኩም ጀነራላት፣ ይዝከረኩም ዘሎ ዝኸበርኩም ኮሎኔላትን ካልኦት ሚኒስተራትን ሰብ መዝን ኣብዚ ስርዓት እዚ ይዝከረኩም ዘሎ ትሽዑ ዝነበረ ናፃ ፕረስ ክምስረት ተባሂሉ እንደገና እውን ካብቲ ዝነበረ ጉዳይ ናይ ናቕፋ ምምስራት ናይ ህግደፍ መፅኡ ኣብ ናቕፋ ህግደፍ ክምስረት ከሎ ከይተረፈ ዝነበረ መብፅዓታት እንታይ እንታይ ነይሩ? ህግደፍ ቆይሙ ማእከላይ ባይቶን ፈፃሚት ሽማግለን ተባሂሎም ኣብየሎ ኣብየሎ ተኣኼባታት እቲ ሃገሩን ባይቶ ኣለዎ ሃገራዊ ባይቶ ኣለዎ ዝበሃል ዝነበረ እቲ መጀመርታ ባይቶ ቆይሙ ዝበሃል ዝነበረ በብቁሩብ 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 ካእቲ ባይቶካ ተቐቢሩ ካቢነ ሚኒስትራት ተኣኪቦም ሰምዕ ነርና 2 ወርሒ ድዩ 3 ወርሒ ካቢነ ሚኒስትራት ካብ ዘይእከቡን ክንደይ ኮይኑ ቶም ናይ ህግደፍ ዝበሃሉ እውን ኣብየ ኣለው። እዚ ሃገር እዚኣ ዋና ናብ ዘይብላ ናብ ዜሮነት ናይ ባዶነት ገጻ ትኸደሉ ዘላ ግዜ ስለ ዝኾነ ክቡር ህዝቢ ኤርትራ ነዚ ከተስተውዕለሉን ዝኽየድ ዘሎ ጉዳይ ኣዝዩ ኣሸጋሪ እዩ። ዋጋ ዝኸፈልካሉ ኣሕዋትካን ደቅኻን ምቅርብካን ዝተቐብርሉ ካብ ሓደ ስድራ ቤት 2 3 ጥራይ ዘይኮነ ክሳብ 5 6 ካብ ሓደ ገዛ ዋጋ ዝኸፈልካሉ እዩ። እዚ ክንዚ ዝኣክል ዋጋ ዝኸፈልካሉ ሃገር ረዚን ዋጋ ዝኸፈልካሉ እምበር ናትካ ክትገብሮ እዚ ሃገር እዚ እቲ ዝበሃካዮ ፍትሒ ዝበሃካዮ ሓርነት ክትመልሶ ኣብዚ ኩሉ እዚ ኣብ ሓደ ደረጃ ከተብፅሖ በዚ ኣጋጣሚ እዚ ፃውዒተይ እቕርበልካ ኣለኹ። ምናልባት ነዊሕ ግዜ ኣብዝ ሓለፈ ግዜ ከይተመለስኩ ከለኹ ኣብዝ ሓለፈ 2018 እንታይ ነይሩ እንታይ ርኢና? መጀመርታ ዝኸበርኩም ኣዘዝቲ ሓይልታት ምክልኻል ኣብ 1998 ውግእ ኣባድመ ክጅመር ከሎ ምናልባት ኩሉ ሰብ ረሲኑ ስለ ዝነበረ ሽዑ ወያነ ወሬዳትና ዝበሃል ዝነበረ ዳንኬራ ሙሉእ ህዝቢ ኤርትራ ንሙሉእ ህዝቢ ኤርትራ ዘስከረ ሰብ እዚ ንሙሉእ ህዝቢ ኤርትራ ዘሳራሰረ ሰብ እዩ። ተሰራሲሩ ህዝቢ ኤርትራ ወያነ ወሬዳ ተባሂላ ኣብ ሓዋኣት እዩ ቀሊል ኣይኮነን ከም ሓውለይቶ እናርአየ ኣብ ሓዋኣት እዩ። እቲ ኩሉ ዝግበር ዝነበረ ጉዳይ ከዓ ብመደብ ስራሕ ስለ ዝነበረ ወራር ናይ ወያነ ጥራይ ዘይኮነ ምፍራስ ናይ ባድመ ብመደብ እዩ ተገይሩ። ባዕልኹም ትፈልጥዎ ሓይልታት ምክልኻል ባድመ ይፍረስ ፈውሊና ትፍረስ ዓሰብ ይትሓዝ ብዘየ ገድስ ንኢሳያስ ቅጭጫ ይብለን እዚ ምክንያቱ ኢሳያስ በጀካ ክሳብ ንሱ ዘለዎ ነዚ ሃገር እዚኣ ረጊፁን ጨፍሊቁን ክነብር ተዘይኮይኑ ነዚ ሃገር እዚኣ ፍትሒ ከምፃላ ነዚ ህዝቢ እዚ ራህዋ ከምፃሉ እዚ ህዝቢ ኤርትራ እዚ ክፀግብ ክሰቲ ብኤሌክትሪክ ኹን ብካልእኹን ክሓልፈሉ ህዝቢ ኤርትራ ኣይደልን እዩ። እዚ ኣብ ኦምሮ ናይ ኢሳያስ የለን ምጭፍላቅ ጥራይ ነዚ ህዝቢ ፀቂጥካ ጨፍሊካ ኣጥሚካ ግዛ እዩ። ዝኸበርካ ህዝቢ ኤርትራ ዝኸበርኩም ሓይልታት ምክልኻል ብምሉእኩም ዝኸበርኩም ሚኒስትራትን ሰብ መዝን ዝኸበርኩም ኣምባሳደራትን ቆንስላዊ ጉዳያትን እዚ ክስራሕ ዝፅንሐ ጉዳይ ምናልባት ኣብ ዘየድሊ ዘረባ ክኣቱ ኣይደልን። በዓል መንዮም ኣብቲ ፖለቲካዊ ስልጣን ወሰንቲ ዘለዉ ኩላህና ንፈልጦም ኢና። በዓል መንኹም ከይ ኣብቲ ቅድመ ደረጃ ዘለኹም ከዓ ንፈልጦ ኢና። ምናልባት ኣብዚ እዋን እዚ ዘይተረድኦ ሰብ የለን፣ ዘይተረድኦ ኮሎኔል ጥራይ ዘይኮነ ዘይተረድኦ ጀነራል እውን የለን። ነፍሲ ወከፍ ጀነራል እውን በሪሂልኩም ኣሎ። ጉዕዞ ናይ ኢሳያስ ተረዲኡኩም ኣሎ። ኣብ 1998 ዝወልዑ ኩናት ባዕሉ ምዃኑ ፈሊጥኩም ኣለኹም። እቲ ኩሉ ናይ ባድመ ፈሊጥኩም ኣለኹም። ናይ ፈውሊና ምፍራስ ከይተረፈ ፈሊጥኩም ኣለኹም። ፈውሊና ብመደብ ናይ ኢሳያስ ከም ዝፈረሰን ሰራዊት ኢትዮጵያ ሻምብቆ ጥራይ ዘይኮነ ባረንቶ ከም ዝኣተወን ተሰነይ ገሉጅ ከም ዝኣተወን ከቢድ ዝኾነ ዋጋ ከም ዝተኸፍለን ብመደብ ናይ ኢሳያስ ዝተገብረ እዩ። ምክንያቱ ንኩናት ናይ ባድመ ብዘካ ኢሳያስ ካልእ ዝኾነ ይኹን ሓንፃፅ ኣይነበረን። እቶም ንሰብሮ ኤርትራ ዝዕወቱ ንተጋዳላይ ኣዕዊቶም መሪሖም ዝኣተዉ
ኣባላት መሪሕነት ህዝባዊ ግንባር ኣብዚ ሕንፃ እዚ ኣይነበሩን፣ ተኣጊዶም ተኸልኪሎም እዮም። ባዕሉ ቃሕ ከም ዝበሎ ዝገብሮ ዝነበረ ጉዳይ እዩ። ነፍሲ ወከፍ ጀነራል፣ ነፍሲ ወከፍ ኮሎኔል ትፈልጥዎ ጉዳይ እዩ። ብፍላይ ካ ሕጂ በሪሂልኩም ዘሎ ጉዳይ እዩ። ከመይ ኢሉ ፈሪሱ ፈውሉ ኢና ትፈልጡ ኢኹም። እዚ ናይ ጉንበት 2000 ዓመተ ምህረት ናይ ዕለት 12 ዝነበረ ከመይ ኢሉ ፈሪሱ ኣፀቢኩም ትፈልጥዎ ኹም። ብፍላይ ፍላይ ከዓ ሕጂ ከ በሪሂልኩም ኣሎ። ከምዚ ዝገበረ ምባሪ እስያስ ነቲ ኩሉ ኣብዚ ቅድም ድሕሪ መስመር ኢልና ንጥቕሶ ዝነበርና ከባቢ ሽላሎ እዚ ሃብታም ቦታ ዝበሃል ነበረ ካብ ባድመ ጀሚርካ ዓዲ ሃቂን ሓበላ ጃርበት ሃዳሙ ክሳብ ተከዘ ዝነበረ እዚ ኩሉ ጥሪት ናይ ኤርትራ ጠፊዩ ሃብታም ህዝቢ ባድመ ጥራይ ዘይኮነ ካብ ባድማ ዝኩሉ ወፅኡ ክሳብ 45,000 ዝኸውን ህዝቢ ኣብ ዓዲ ቅሺት ዓቂቡ ዝነበረ ህዝቢ እዩ። እቲ ዝተኩብ ዝነበረ ህዝቢ እዚ ለማኒ ኮይኑ ናብ ለማኒ ቀይርዎ ባዕሉ ከዓ እዚ ከዓ ስርዓት ህግደፍ ኣፀቢቁ ዝዛረበሉ ዝነበረ ልዕሊ 1,000,000 ህዝቢ ኤርትራ ከም ዝተዛነበለ ከዓ ባዕሉ ገሊፅዎ ካብ ኢትዮጵያ ዝተሰብጎ ጥራይ ዘይኮነ እዚ በዚ ኩና ዝተማዛበለ ካብ ዞባ ደቡብን ካብ ዞባ ጋሽ ባርከን ልዕሊ 1,000,000 ስለምንታይ ልዕሊ 1,000,000 ህዝቢ ተባሳቢሱ ብመደብ ህዝቢ ኤርትራ ክጭፍጨፍ ክህርም ክፅቀጥ ኣለዎ ክስደድ ኣለዎ ቁጠባዊ ትሕዝትኡ ክበርስ ኣለዎ ናይ ህንፃ ትካላት ብሙሉ ደው ክብል ኣለዎ ኣብ ህንፃ ተዋፊሮም ዝነበሩ ክእሰሩ ኣለዎ መሬት ምዕዳል ደው ክብል ኣለዎ ማይ ይኹን ካልእ ኩሉ ኣገልግሎት ንህዝቢ ዝመፅእ ደው ክብል ኣለዎ ኣብ መወዳእታ ከዓ ወላ እቲ ቤት ትምህርትታት ዝነበረ ደው ክብል ኣለዎ ክዕፅ ኣለዎ እዚ ሓደ ካብቲ ዝተጠቀሰብ ዝሓለፈ እዋን ናይ ሓጅ ሙሳ ዝነበረ ምንቅስቃስ ናይ ኣክርያ ካልኣይ ናይ ካቶሊክ ኣብያተ ትምህርቲ ዝነበረ ምዕፃው ናይ ካቶሊክ ክሊኒካት ዝነበረ ምዕፃው ህዝቢ ኤርትራ እስትንፋሱ ከም ዝፀብብ ብክሳዱ መሓዝን እዩ ህዝቢ ኤርትራ ሓደ እስያስ ዝመረፆ ጉዳይ እዩ ህዝቢ ኤርትራ እምበኣር ኣብዚ ዕለት እዚ ክቅርበልካ ዘለለኹ መፀዋዕቶ እንታይ እዩ ነቲ ብክሳድካ ዓጥዒቱ ዒቕዒቕ ኣቢልካ ዘሎ ስርዓት ብክሳዱ ዓጥዕቶ ብክሳዱ ዓጥዒትካ ዒቕዒቕ ኣብልካ ሕነቆ ካልእ ፍታሕ ዝበሃል ነገር የለን ኩሉ በባዓም ብሃይማኖቱ ዝምህለል ብሃይማኖቱ ይኽድ ብካልእ ብዝተፈላለየ መንገዲ ነዚ ስርዓት ዝከኣልዮ ክእለት ዘለዎ ሰብ በብክእለቱ ይፈትን ብኸመይ መንገዲ ነፍሲ ወከፍ ነናት ሕንፃት ነናት ውጥን የውፅእ ምክንያቱ ትንፋስ ተደሊካ ጎረሮ ሓዝ እዩ ጎረሮ ከይሓዝካካ ዝኸውን ነገር የለን ብማዕተዎ ጥራይ ክኸውን ኣይክእልን እዩ ወይ ዚ ስርዓት እዚ ቆምቂኑ ብክቢኹ ባዕሉ ክፀጥፈልና ኣይክእልን እዩ ንሕና ሒዝና ከምዚ ጉንዲ በለስ ከፀቐጥካዮ ዘይከይድ ንሕና ነቀይ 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 ኣቢልና ሓንሳብ ንሓወርን ክንሰዶ ክንክእል ኣለና ዝተሰደ ናብ ዓዲ ክምለስ ኣለዎ ዝነብዐ ክድበስ ኣለዎ ዝሓዘነ ክድበስ ኣለዎ ክንደይ ዓመታት ብከምዚ ሓሊፉሎ እዚ ህዝቢ እዚ እዚ ኩሉ ካ ዝሓለፈ ጥራይ ዘይኮነ ከምዝክብሎ ዝፀናሓኩ ሕጂ ናይ እዚ ዝነበረ ኩናት ኣብ መንጎ ወያነን ሻዕብያን ኣብ መንጎ ሰራዊት ኤርትራን ሰራዊት ኢትዮጵያን ኢልና እንጥቕሶ ዘለና ናይ ትማል ትዝታ እኳ እዩ ቅድሚ ትማል እኳ ዘይኮነ እዚ ንዓና ነዞም ዓበይቲ ናይ ትማል ትዝታ እዩ ናይ 1998 ክሳብ 2,000 ዓመተ ምህረት ዝነበረሉ ባዕሉ እስያስ ዘይኮነን ዓሰብ ግደፍዋ ውፅ ኢሉ ስለምንታይ ዕላማ ስለ ዘለዎ ዕላሙ ካብ 2018 ኣርእና እዩ ህዝቢ ኤርትራ ርኢኻያ ካቲ ዕላማ ምናልባት ኣብ ውሽጢ ኤርትራ ዘለካ ነቲ ኩሉ ምስ ኢትዮጵያውያን ዝገብሮ ዝነበረ ዝኽዘኹን ሳዕስዒትን ታንኬራን ብዙሕ ኣይክትሪዮን ትኽእል ብኢትዮጵያ ጥራይ ዝመፀካት ዜና እምበር ካብ ኤርትራ ከምኡ ክፍኖ ኣይንፅበየን ኢና ዓሰብ ግደፍዋ ኢሉ እቲ ምስጢር ገና ተቐቢሩ ዘሎ ክወፅእ ግን ብመዓልቱ ዓሰብ ሰራዊት ኢትዮጵያ ብቀረባ ክሕዛ ከም ዝኽእል ሰራዊት ኣብኡ ክፀንሖ ከምዘይክእል ስለ ዝፈለጠ ውሑድ ሰራዊት ታንክታት ከይምርሐ ብተራ መካይን ይመፅ እዩ ምክንያቱ ዓሰብ ውፁ ተባሂሉ ስለ ዘሎ ሰራዊት ውፁ ከም ተባሃለ እውን ሰራዊት ኢትዮጵያ ፈሊጡ ምክንያቱ ብሓያል ኣመፃፃ ኣይኮነን ይመፅ እዩ እዚ ዝኸበርኩም ጀነራላት ኣፀቢኩም ትፈልጦ ኢኹም ዝኸበርኩም ኮሎኔላት ኣፀቢኩም ትፈልጦ ኢኹም እዚ ጉዳይ እዚ ምበኣር ነይሩ ስለምንታይ ግን ከምኡ ኮይኑ ዓሰብ ናትና ናይ ኤርትራ ባሕሪ ናትና ዋጋ ከፍ ኢልና ኣሉ ኢና ከምቲ ቀደም ዝበሃል ነበረ ጭራብ መሬትን ዝኾነ ይኹን ዕማኹ ሓመድን ንፀላኢ ኣይንህብን ስለ ዝበለ ተጋዳላይ ተሰው እዩ ዓሰብ መሃብ ነይሩ እተዝኸውን
ወይ ካልእ ክፋል ናይ ባሕር ነርቱ ትኸውን ጭራም ነርቱ ዝኸውን ኣብ 1982 ወይ 1978 ቀደም ተወደአ ጉዳይ ኤርትራ ቀደም ተወደአ። ደርግ ዘቕርቦ ዝነበረ ዋላ ብናይ ጀርመን በርሊን ኣኼባታት ዘቕርቦ ዝነበረ እንታይ እዩ? ኣፍ ደገ ባሕሪ ይወሃበና ንሕና ክንገድፈሎም ኣፍ ደገ ባሕሪ ጭራ ጥራይ ትሕልፍ ንእሽተይ ሞስኮ ትወሃበና። ናይ ኢትዮጵያውያን ስትራቴጂ ከምዚ ነይሩ። በቲ ኣብ ሜዳ ዝነበረ በቲ ንምሃሮ ዝነበረና በቲ ንኸዶ ዝነበረና መትከላዊ ኣረኣያ ግን ዕማኮ ሓመድ ስድሪ መሬት ትበሃል ተጋዳላይ ብዛዕባ እዚ ደሪፉን ዘሚሩን ነዚ ከዓ ዋጋ ከፊልሉ። ዝኸበርኩም ጀነራላት፣ ዝኸበርኩም ኮሎኔላትን ሌተናል ኮሎኔላትን ሜጀራትን ትልንትን ሰርጀንትን ክሳብ ትሕትዩ ዘለኹም ክሳብ ተራ ወተሃደራትን ተራ ኣገልግሎትን ኣፀቢኩም እስከ ሕሰቡ ኣፀቢኩም እስከ ንሓንጎልኩም መርምሩ ክሳብ ክንደይ ኢና ዋጋ ከፊልና ዘለና ስለምንታያት ከዓ ክንብል ኣለና። ኣሜሪካ ኣሜሪካ ተፃብኦ ናይ ርእሲ ሓያላን ተፃብኦ ናይ ርእሲ ሓያላን ስለምንታይ እየን ተፃብኦ ርእሲ ሓያላን ናብ ኤርትራ ተፃብኦ ዝገብራ? እንታይ ስራሕ ሲኢነን እየን ኣሜሪካ እንታይ እያ ስራሕ ሲኢና ንኤርትራ? ንጅቡቲ ዳ ከምኡ ዘይትገብር፣ ናብ ኢትዮጵያ ናብ ሶማል ዳ ከምኡ ዘይትገብር፣ ናብ ተንገማግን ባሕሪ ዘለዋ ከምኡ ዘይትገብር፣ ካልኦት ከናእሽቶ ሃገራት እኳ ኣለዋ። ካብ ኤርትራ ሲ ምናልባት ክንዲ ሓንቲ ኣውራጃ ናይ ኤርትራ ዘይኮና ክንዲ ኣውራጃ ሓማስን ዘይኮና ሃገራት ተባሂለን ዝፅዋዕ እኳ ኣለዋ። 1 ሚልዮን ዘይኮነ ሲ 500,000 ምናልባት 250,000 ህዝቢ ዘለዎን ሃገራት እኳ ኣለዋ። ሃገር ተባሂለን ኣብ ሕብራት ሃገራት ካ ውክልና ኣለዎን፣ መራሕቲ ኣለዎን፣ ቁጠባ ኣለዎን፣ ፖሊስ ኣለዎን። ህዝቢ ኤርትራ እዚ ኩሉ ዋጋ ከፊልካ እሞ ከዓ ነዚ ኩሉ ዝኸፈልካዮ ዋጋ 5-6 ሚልዮን ትኸውን ህዝቢ ኤርትራ ዋጋ ከፊልካ 65,000 ንብል ኣለና። እቶም 65,000 ተመሪዖም ወሊዶም ነሮም ተዝኾኖም ዝደቀም ዝደቀደቆም ዚ ክንደይ መሃል ኣለና ሓጂ? እዞም ኣብዚ ኩናት ናይ ባድመ ዝረገፉ መንእሰያት ከም ቆፅሪ ዝረገፉ መንእሰያት ብትእዛዝ ናይ ኢሳያስ እንተዝነብሩ እንተዝወልዱ ደቀምን ደቀደቀምን ሓዋዊስካ ሲ ክንዲምንታይ ምኾንና ንሕና? ስለምንታይ ባክ ቱ ስኩዌር ዋን ንበሃል? ንሕና ኤርትራውያን ናብ ዜሮ ተመሊስና ኣለና። ቀደም ካብ ዜሮ ተበጊስና ነዊሕ ኬድና ዓቐበት ደይብና ካብቲ ዓቐበት ካ ሸለውለዋ ቢሉ ኣውሪድና ኣብ ባይታ ኣውሪድና ኣለና። ትጉዕዘና ከምዚ እዩ ዘሎ። ከመይ ኣሎ ትቆጠባ ኣካይዳ? ምክንያቱ ቀደም እንታይ ዝበሃል ነይሩ? ግዝኣት ቱርክ ዝበሃል ነይሩ። ካብ ግዝኣት ቱርክ ዝገደደ፣ ካብ ግዝኣት ሃይለ ስላሴ ዝገደደ፣ ካብ ግዝኣት ደርጊ እውን ዝገደደ። እዚ ሕጂ ኣብ ኤርትራ ዝገዝእ ዘሎ ስርዓት እዩ። ዓይናትናን እዩ። ናይ ኤርትራውያን ስርዓት ኣይኮነን እዚ። ኦ ሙሉእ ህዝቢ ኤርትራ ናትካ ስርዓት ኣይኮነን፣ ኤርትራዊ ደም ኣይኮነን ዝገዛእካ ዘሎ። እዚ ብትክክል ኢና ንነግረካ ዘለና ህዝቢ ኤርትራ ብሙሉእ ናይ ዓሌት፣ ናይ ባእሲ፣ ናይ ፅልኢ፣ ናይ ነፀላ መንደቅ፣ ናይ ቃድራ ብእሲ ባእሲ የብለይ። እዚ ኩሉ ንነግረካ ዘለና ግን ህዝቢ ኤርትራ እቶም ዘመሓድሩካ እቶም ዝገዝኡካ ዘለው ናትካ ሰባት ኣይኮኑን። ናትካ ሰባት ኣምፅእ ኣስላማይ ድዩ ክርስትያን ድዩ ወዲ ኣኮሎግዛይ ድዩ ወዲ ሰራያ ድዩ ወዲ ሓማሴን ድዩ ብሌናይ ድዩ ናራ ድዩ ኩናማ ድዩ ዓፈር ድዩ ትግርኛ ድዩ ትግረ ድዩ ሕዳረብ ድዩ ብዘየገድስ ንኤርትራ ከመሓድር ዝኽእል ወዲ ዓዲ ወዲ ዓድ ወላድ ዓጀ ሓተ እደግቡ ኢሉ ሓደ ኢድ ኮንካ ህዝቢ ኤርትራ ናትካ ሰብ ግበረሉ ነዚ ሰድያ። እዚ ሰድያ ሒዙ ዘሎ ግን ዓይናትካን እዩ። ከጥፋኣካ እዩ ኣጥፊኢካ ካ እዩ ኣበይ ደረጃ ብፅሒ እኳ ኣሎ። ዓዲ ሬሳ ዘውፅእ መንእሰይ ዘይብላ ጉድጓድ ናይ መቃብር ዝኩዕት ዘይብላ ኣብ ከምዚ ብፅሒ እኳ ዘሎ ስርዓት እዚ እሞ ኣዚ ሰገረ ከዓ ብምንሽር ቅተልዎ። ክንደይ ሰባት ኮይኖም ተቀቲሎም ብመረብ ክሰግሩ? 2-3 ኣሕዋት ብሓንሳብ ተረሽኖም ኣብ ዝተፈላለየ ቦታ ክኸዱ ከለዉ ተረሽኖም ተቀቲሎም ኮያ በቲ ኢሳያስ ዝሕለፎ ትእዛዝ ከዓ ክሳብ ክንደይ ሰባት እዮም ጠፊኦም ተረሽኖም? ኣብዚ ኩናት 98 ክሳብ 2,000 ዝነበረ ኣሕዋት ኮያም 2 ኣሕዋት ጠፍኡ 3 ኣሕዋት ጠፍኡ ኣሎ ዝተረሸኑ ብትእዛዝ ናይ ኢሳያስ ይኹሉ እዚ እቲ ኩሉ ገበን ተሰካማይ ኣለና ነቲ ኩሉ ገበን ብኢትኩም ሰሲሒቡ ዘእተወኩም ቀይሕ ደም ዝለኽየኩም ሰባት ደምኩም ሓፂብኩም ሎሚ ንህዝቢ ኤርትራ ክትኩሕሱ ተበገሱ። ካሓሳ እዩ ዝደሊ ዘሎ ህዝቢ ኤርትራ፣ ካሓሳ ኢና ንደሊ ዘለና ህዝቢ ኤርትራ። ብገበንኩም ክንፀባፀብ ብዝገበርኩሞ ብዝወዓልኩሞ ንሕና ክንፈርድ ዓቕምን ብቕዓትን የብልና። ንህዝቢ ኤርትራ ግን ካብቲ ዝኸዶ ዘሎ ናይ ጥፋት መንገዲ ኣድሕንዎ ሕጂ
ቀሊል ኣይኮነን። እዚ ኩሉ ጉዳይ እዚ ክኸይድ ዝፀንሐ ጉዳይ ቀሊል ኣይኮነን። ኩልኹም ካ ትፈልጥዎ፣ ብምሉኩም ሓይልታት ምክልኻልካ ትፈልጥዎ ዝነበረ ኣገባብ ኣካይዳን ኣቀታተላን ኣራሻሽናን ዝነበረ ኩልኹም ትፈልጥዎ። ነፍሲ ወከፍ ኣብዚ ዝነበረ ኩናት ናይ 98 ክሳብ 2000 ሓደ መራሕ ክፍለ ሰራዊት፣ ሓደ መራሕ ብርጌድ፣ ሓደ ዝተፈላለየ መዝታት ተዋህቦ በቲ ትእዛዝ ናይ ኢሳያስ ክሳብ ክንደይ መንእሰያት ከም ዝረሸነ ንፈልጥ ኢና። እቶም ዝተረሸኑ ደቂ መን እዮም ኣብየ ኣለዉ ንፈልጥ ኢና። ሕጂ ግን እንታይ እዩ ሃገር ናይ ምድሓን ጉዳይ ኢና ንብል ዘለና። ሕጂ ኣብ ገበናት ክንፀባፀብ ንድሕር ኮይና ክንደይ ዓመታት ይክወስ ዘለና ነዚ ገበናት ዝክንትንትን። ሕጂ ግን እንታይ እዩ ሃገር ትጠፋእ ኣላ ኣድሕንን ትብል ኣላ ትማሊ ትማሊ ተዘርበ ዘረባ እንድሕሪ ትዝክሩ ኮይንኩም ዝኸበርካ ህዝቢ ኤርትራን ዝኸበርኩም ሓይልታት ምክልኻልን እቲ ኩናት ናይ ባድሜ ብዶብ ዝተበገሰ እዩ ተባሂሉ ክሳብ እቲ ደብዳቤ ዝፀሓፍሉ ዝነበሩ ኢሳያስን መለስን ርኢናያን ኣንቢብናያን ኢና። ብዓዲ ምሩግ ዝነበረ ኩነታት፣ ብባድመ ዝነበረ ኩነታት፣ ናይ ምልሽያ ምስሓባ ዝነበረ ኩነታት ኩሉ ኣብቲ ዝሓለፈ እዋን ኣንቢብናያን ርኢናያን ኢና። ኩሉ ደብዳቤታት ዝሳደድዎ ዝነበሩ እዚ ኩናት እዚ ከዓ ብዶብ ተሳቢቡ ተባሂሉ ብዶብ ኣይኮነን ካኢልና ናይ ዶብ ኣይኮነን ዕላማ ዘለዎ ነዊሕ መደብ ዘለዎ እቲ ፕሮጀክት ከዓ እንታይ እዩ ንህዝቢ ኤርትራን ምጥፋ እዩ። ህዝቢ ኤርትራ ክጠፍእ፣ ክቅተል፣ ክስደድ፣ ክዳሃኽ፣ ክእሰር እቲ ዝተረፋኻ ክስደድ ኣሎ ክክስተር ኣለዎ ህዝቢ ኤርትራ ኣብ ፖሊሲ ናይ ኢሳያስ ካብ ኤርትራ ምውፃእ ጥራይ ዘይኮነ ካብ ኤርትራ ናብ ሱዳን እንድሕሪ ወፂኡ ኣብ ሱዳን ደድሕሪ መፂኦም ውን ክክስትሩ ኣሎም ሊብያ ገፆም ክሰድዎ ኣሎም ነቲ መንእሰይ። ምክንያቱ እቲ መንእሰይ ፅባሕ ንጎ ተጠርኒፉ ናብ ዓዲ ከይምለስ ንኢትዮጵያ እንድሕሪ ከይዱ ኣብ ኢትዮጵያ ኣትዮም ስለያዊ ስራሓት እንዳካያዱ ነቲ ምንቅስቃስ ናይ መንእሰይ ከም ዝለምስ ዝገብርዎ እዚ ዘይበሃል ሚልዮናት ባጀታት ተሰሪሕሉ ዝኸይድ ዘሎ ጉዳይ ከም ዝነበረ በዚ ኣጋጣሚ እዚ ክንገልፆ ንደሊ። ዝኸበርኩም ሓይልታት ምክልኻል ኤርትራ ሃገር ኣድሕኑ፣ ሃገር ትጠፍእ ኣላ፣ ሃገር ትበታተን ኣላ። ዶብ ኣይድልየናን ኢሎም ትማሊ ዶብ ኣይድልየናን ሓደ ህዝቢ ኢና ኢሉ ባዕሉ መራሒ ህግደፍ ኣብ መንጎ ኤርትራን ኢትዮጵያን ፍልሊ ኣሎ ዝብል ሰብ ኣብዚ ዓለም እዚ ዘየሎ ኩነታት ዘይፈልጥ ክውንነት ዘይፈልጥ ሰብ ጥራይ እዩ ኢሉ ነጊርና ትማሊ ኣብ ኢትዮጵያ ምስገን እዮም። ኣብ ኢትዮጵያ በፂሑ እቲ ኩሉ ነዊሕ ዓመታት ተዓቢጡ ዝነበረ ውሽጣዊ ኩነታት ናይ ኢሳያስ ባዕሉ ገሊፅዎ ኣሎ። ዝኸበርክንን ዝኸበርኩምን ህዝቢ ኤርትራ ኢሳያስ ኣብ ጎንደር ከይዱ ኣብ መቓብር ኣባሓጎይ እዚ ኢሉ ኣብ መቓብር ኣባሓጎይ ዕንበባ ቐሚጡ ርኢኹምን ሰሚዕኩም እዮም። ኢሳያስ ውሽጣዊ ኩነታቱ ባዕሉ ነጊርኩም ኣሎ። ዶብ ከዓ ኣይድልየናን እዩ ተባሂሉ ምንም ሽግር የለን። ንሕና እቲ ቀዳምነት ክትግበር ዝነበሮ ጉዳይ እቲ ብኢትዮጵያ ተጎቢጡ ዘሎ መሬት ኤርትራ ባድመ ናብ ኤርትራውያን ክምለስ ኣለዎ። ብመሰረት እቲ ዝተሓንፀፀ ሕንፃፅ ውሳኔ ክወሃቦ እቲ ኩናት ዝተካየደሉ ባድመ ናብ ኤርትራ ክምለስ ኣለዎ። ናትና ልኡላዊ መሬት ስለ ዝኾነ ነዚ እምባር ክጠበቕ ነይርዎ ኤርትራዊ እንድሕር ኮይኑ ኢሳያስ ንሱ ኣይኮነን ንዓሰብ ክህብ ንባፅዒ ክህብ ተዳልዩ ኣሎ። ዝኸበርካ ህዝቢ ኤርትራ ኣብ ኣስመራ ቤት ፅሕፈት ናይ ጦር ሰራዊት ዝነበሩ ተኸፊቱ ኣሎ። ብዓሰብ ምትእትታዊ ግበር ኣሎ፣ ናብ ባፅዒ ምትእትታዊ ግበር ኣሎ። ነዚ ሃገር እዚኣ ከዓ ንስኻኻ ትመርሓና ኢልዎ መፍትሒ ንዓኻ ሂበካ ኣለኹ ውክልና ንዓኻ ሂበካ ኣለኹ ኢልዎ ኣብ ቃልዕ ሚድያ ኣብ ቃልዕ ዝኾነ ዓለም ነጊርና ህዝቢ ኤርትራ ነጊር እኳ ኣሎ። ካብዚ ንድሓር እንታይ ኢኻ ክትገብር ህዝቢ ኤርትራ? ብኸመይ መንገዲ ኢኻ ዋናታት ናይ ሃገር ክትከውን? ብኸመይ መንገዲ ኢኻ ዋና ጋሽ ባርካ ክትከውን ህዝቢ ኤርትራ? ብኸመይ መንገዲ ኢኻ ዋና ከሎ ግዛይ፣ ዋና ሰራየ፣ ዋና ሓማሴን፣ ዋና ሰሜናዊ ባሕሪ፣ ዋና ደቡብ ባሕሪ ክትከውን ብኸመይ መንገዲ እዩ? ብኸመይ መንገዲ ኢኻ ህዝቢ ኤርትራ ዋና ቀይሕ ባሕሪ ክትከውን? መሬትካን ባሕርካን ኣየርካን ትውንነሉ ዓመት ክኸውን እምበኣር ህዝቢ ኤርትራ
ሕጂ ኣብዚ 2020 እዚ ስርዓት እዚ ከይቀደመ ከ ነዚ ሃገር እዚኣ ከየጥሓላ ከሎ ኣብ ጉድጓድ ከየተዋ ከሎ ነዚ ስርዓት እዚ ናብ ጉድጓድ ከተእትዎ ሎሚ እቲ ዝለዓለ ውሳኔ ክትውስነሉ ዝግባእካ ጉዳይ እዩ። ኳሕኳሕ ኣብሎ ርእስኻ ነፍሲ ወከፍ ኤርትራዊ ርእስኻ ኳሕኳሕ ኣብ ውሽጢ ሃገር ዘለካ ላዕለዎት ኣዘዝቲ ማእከሎት ኣዘዝትን ታሕተዎት ኣዘዝትን ምስ ሙሉእ ኣብ ውሽጢ ኤርትራ ዘለካ ሰራዊት ምልሻን ካልኦት ዝተፈላለዩ ዘሎ ክፋላትን ሃገርኩም ንምድሓን ዝለዓለ ግደ ክትፃወቱ በዚ ኣጋጣሚ እዚ ዝለዓለ ሃገራዊ ፃውዒተይ እቕርበልኩም ኣለኹ። ኣብ ኤርትራ ዘይተነግረ እምበር ዘይተገብረ የለን። ክሳብ ክንደይ ኣኽላ ቤት ማእሰርቲ ኣለዋ፣ ክሳብ ክንደይ ዜጋታት ተኣሲሮም ኣለው፣ ክሳብ ክንደይ ዜጋታት ጠፊኦም ኣለው፣ ተቐቲሎም ኣለው፣ ተረሺኖም ኣለው። ስለምንታይ ስለምንታይ ብዘይገበን ምሰብ ሰሲሒብካም ከልቢ ምቕታል ምድርባይ ምውሓፍ ሰብ ብኣርያ ስላሴ ዝተፈጥረ ሰብ ከማኻ ወዲ 9 ወርሒ ሞኸ ኣቦን ኣደን ዘለዎ ቆልዑት ዘለዎ ህፃናት ዘለዎ ህፃናቱ ከተዘኽትም ሰሲሒብካ ጉድጓድ ሰሲሒብካ ምቕታልን ምርሻን ዋይ ስለምንታይ ከምዝኣመሰለ ዝኸይድ ዘሎ ስለምንታይ ኢና ከምኡ ናብ ኣራዊት ተቐይሩ እቲ ስርዓት። ስለዚ ስርዓት ከምዚ ኢሉ ክቕፅል ንድሕር ኮይኑ ልክዕ ናብ 3/4 ነዚ ሃገር እዚኣ ናይ መጥፋእ ስጉም ተወሲዱ ኣሎ። እዚ ሃገር እዚኣ ሓንቲ ርብዒ ጥራይ ተሪፋታ ዘላ ካብተን 4 መሓውር ነቲ ህድሞ ናይቲ ሃገርና ዝቆማ ተን 3 ህድሞታት ተን 3 ዕኑድ ተቆሪፀን እየን። እዚ ሃገር እዚኣ ብሓንቲ ዓንዲ ጠጠው ኢላ ኣላ። ካልኣይቲ ዓንዲ ንገበረላ፣ ሳልሰይቲ ዓንዲ ጌርና፣ ራብዓይቲ ዓንዲ ጌርና ሃገርና ከም ሃገር መጠን ደው ከነብላ በዚ ኣጋጣሚ እዚ ዝለዓለ ሃገራዊ ፃውዒተይ ንሙሉእ ህዝቢ ኤርትራ ዝለዓለ ሃገራዊ ፃውዒተይ ንሓይልታት ምክልኻል ልክ እዩ። ኣብዚ መወዳእታ ክብሎ ዘሎ እንታይ እዩ? ኩልኹም ውሕዳት ጥራይ ዘይኮንኩም ኩልኹም የኽብለኩም ዝኽእል ላዕለዎት ኣዘዝቲ ሜጀር ጀነራላትን ብሪጋደር ጀነራላት ኮሎኔላት ኩልኹም የኽብለኩም ዝኽእል ኣብ ገገዛኹም ኮንኩም ትዛረብዎ ይርዳእኒ እዩ። እቲ ኣብ ገገዛኹም ኮንኩም ትዛረብዎ ዘረባ ኣብ ፅርግያ ኣውፅዎ። እቲ ኣብ ገዛኹም ኮንኩም ምስ መስትያት ንበይንኹም ትዛረብዎ ዘለኹም ኣብ ደጋኹምኩም ምስ ካልኣይኩም ምስ ሳልሳይኩም ተዛረቡ፣ ተኣማመኑ፣ ተኣማሚንኩም ስጉም ትውሰዱ። ነዚ ስርዓት ዝኣሊኹም ህዝባዊ ዲሞክራሲያዊ መንግስቲ ብቕዋም ዝመሓደር ብዲሞክራሲ ዝመሓደር እቲ ባህግናትና ነዊሕ ዓመታት ዝሰራሕናሉን ዝፃዓርናሉን ተቐልስናሉን ዋጋ ዝኸፈልናሉን መንግስቲ ከም ክተኽሉ ፈትኑ። እንታይ ከም ትብሉ ንሰምዕ ኢና። ጠላዕ ተበሊዕና ትብሉ ኣለኹም። ጠላዕ ተበሊዕና ከተዕልሉ ከለኹም ኣቱም ጀነራላት ጠላዕ ተበሊዕና ሰብኣይ ተፃዊትልና እዩ ከይፈለጥና ሰብኣይ ሸይጥና እዩ ትብሉ ኣለኹም። በቲ ዓሓ ከዓ ኣረቂ ትሰትዩ ትነዱ ተሓርቁ ሕማም ንሕማም ትኾኑ ሽኮር ብዝሒ ደም ካልእ ዝተፈላለዩ ሕማማት ተሰኪምኩም ትኸዱ ኣለኹም። ዓሓ እንዳልካ ሞት ከዓ ዝኸፈ እዩ። ካብ ኩሉ ግዜ ውኻርያ ሓንቲ መዓልቲ ኣንበሳ ኮንካ ሞት። እዚ ሓደ ካብቲ ነፍሲ ወከፍ ኤርትራዊ ኣብ ርእሱ ክሰርሖ ዘለዎ ዕዮ ገዛ እዩ። ሓንቲ መዓልቲ ኣንበሳ ኮንካ ሞት ካብ ዓሓ ምባል። ምክንያቱ እቶም ጋህድ ዝተዛረቡ እቶም ኢሳያስ ይእሰር ይቕተል ብዘየገድስ ኣረኣያና ከነነፅር ኢና ንሕና ዘለና ተቃውሞ ክንገልፅ ኢና ዝበሉ ተቃውሞኦም ገሊፆም ሰሲሒቡ ከዓ ኣእትይዎም ኣጥፊዎም እዩ። ሓደ ካብቶም ኣብዚ ቀረባ ግዜ ኣብ ማእከል ኣስመራ ኮይኑ መፅሓፍ ዝፀሓፈን እምቢ ንኢሳያስ እምቢ ንምልክ ዝበለን ጅግና ብርሃነ ኣብርሀ ሚኒስተር ፋይናንስ ነበር። ኩልኹም ሰሚዕኩሞ ንሪኢኹም ኣ መፅኦም በዛ ኸባለ ታስሒቦም ከዓ ኣእትዮሞ ምእታው ጥራይ እያ ታስርሑ። ምሕረት ዝበሃል ነገር የለን። ኣብ ቤት ፍርዲ ምቕራብ ዝበሃል ነገር የለን። ኣብ ጉድጓድ ጥራይ ይኩሉ። ኣብ ግዜ ኢሳያስ ኣብ ቤት ፍርዲ ዝቐርብ ዜጋ የለን። ነፍሲ ወከፍ ዜጋ ኣብ ግዜ ኢሳያስ ናብ ጉድጓድ ጥራይ እዩ ዘምርሕ። ጉድጓድ ተሰሪሕሉ ስለ ዝፀንሕ። ስለዚ እቲ ኩሉ ጉድጓድ ክደፈን ኣለዎ። ነቶም ኣብ ጉድጓድ ዘእትውኹም ዘለው፣ ነቶም ኣብ ጉድጓድ ንነዊሕ ዓመታት ኣስፊሮምኹም ዘለው ኣብ ጉድጓድ ከተስፍርዎም ሎሚ ትውስኑሉ ግዜ እዩ። ስለዚ ዝኸበርክንን ዝኸበርኩምን ህዝቢ ኤርትራ እዚ መፅ ዘሎ ዓመት 2020 ዓመት ሰላምን ዓመት ጥዕናን ዓመት ረሃዋን ዓመት ለውጥን ክገብረልኩም ኩሉ በዓላትኩም ዝተቐደሰ ዝተባረኸ ክኸውን እግዚኣብሄር ብቅድሚት ኮይኑ ንሃገርና ይምራሕ እያ። ከምቲ ኣቦታትናን ኣቦሓጎታትናን ዝብልዎ ዝነበሩን እቲ ኩሉ ፀሎት ናብ ሰማይ ይዕረግ። እቲ ኩሉ ኣብ መሬት ኤርትራ ዝተኸዓወ ደም ከዓ
دم حواريات كوينو ناف سما يعرق سلازي هزبي ارترا حاد خوانكا نتي زبتاتنا كادو لو سرعات كتبتاتنا اتسعات حجي تبقوسو لو سعات حجي سلازي بزا عقات عمزي زخبر زعززي ساوعتي نفتحي ساوعتي نلوتي ساوعتي نناسع ارترا بزا عقات عمزي كغرب ساني حلوهو سني لكم سلاز سماعكم لن سلاز سماعكنا لن اصبقي يمسجن كساب أبز مصر الله كان فيديو نان رغب ببزل لنا سلام عليكم.